ዕለታዊ ሸርፊ ኢትዮጵያ ክንደይ ውዕሉ ዝርዝር ክንደና ሰናይ ጻንሒት ሰላም ከመይ ትኾኑ ክብራት ቤተሰብ ንለማዓንት ድማ ብሕድሕድ ባንክታት ኢትዮጵያ ናይ ወጻኢ ገንዘብ በብመዓልቱ እናወሰኸ ይርከብ ስለዚ ናይ ለማዓንት ዕለት ድማ ክንደይ ውዕሉ ዝብል ብንግድ ባንክ ዝውዓለ ሸርፊ ክንደና ሰናይ ጻንሒት ብሕድሕድ ባንክታት ድማ ናይ ባንክታትን ኣታዊ ደንበኛ ንምስሓው ድማ ብጣዕሚ ናይ ዋጋ ወሰኽና ካይዳይን ንስ ድማ ንምታዩ ብላክ ማርኬት ንምቕራይ መስለኒ ስለዚ ንለማዓንት ግን ንግድ ባንክ በክንደይ ውዕሉ በክንደይና ተሻጠ ዝብል ክንደና ሰናይ ጻንሒት ናይ ለማዓንት ክንረኸ ለና ናይ ዶላር ናይ ዩናይትድ ስቴትስ ዶላር ክንደይ ውዕሉ በ146 ክገዛእ ውዕሉ 149 ድማ ክሽወጥ ውዕሉ ማለት እዩ በከሽና በትራንዛክሽን ማዕረ ውዕሉ ማለት እዩ ክንቀጽል ከለና ድማ በፓውንድ ክንረኸ ለና 192 ተገዛእ በመግዛእ 196 ድማ ክትሸጠው ኢላያ በንግድ ባንክ ማለት እዩ ዩሮ ድማ ب170 ገዚኣ 173 ናሸጠው ኢላ በስዊስ ፍራንክ ድማ ب180 ገዚኣ 184 ናሸጠው ኢሉ በኩዌት ዲናር ድማ 469 ገዚኣ 470 ድማ ክሸወጡ ኢላያ በቻይና ናይ ቻይና ድማ ይሁን ድማ እስራ ገዚኣ እስራ ነጥቢ 6 ድማ ክትሸወጡ ኢላያ በናይ ድርሃም ድማ ب39 ገዚኣ ب4 ክትሸወጡ ኢላያ በናይ ስዑድ ሮያል ከዓ ب39 ገዚኣ ب39 ነጥቢ 8 ክትሸወጡ ኢላያ ኣብዚ ድማ በካሽ እና ትራንዛክሽን ይብሎ በካሽ ማለት በገንዘብ ክንረከብ ከለና እዩ ትራንዛክሽን ተኮይኑ ግን በቁጥር ከመሐላለፍ ይልክዕ ከምዝ ሞባይል ባንክ ማለት እዩ ስለዚ ናይ ለማዓንቲ ብንግዲ ባንክ ዝነበረ ሸርፊ ወጻኢ ነዚ ይመስል ኣብ ዝቀጽል ድማ ብሕድሕድ ባንክታት ክሕዘልኩም ክመጽእ ሰናይ ጻንሒት